ጠሪጣስ እንተተሓንከልካ ይብሉ ወለድና። ጠሪጠ ግን ኣይሓንኽን ትብል ዘላ ሸዊት መዝገቦን ንዓ ዝተዋሃበ ግብረ መልስን ኣብ ናይ ሎማዓንቲ ጉዳይ ብሓደ ገጽ። ዘርእሰናይ ግርማይን ጉዳይ ክሲ ስዊዘርላንድን መን ናብ መን ወሰዶ፣ ኣበይ ከበጽሐ፣ ንምንታይ ከ እዩ ኣያ ድራር ማለት እዩ ዝበኪ ዘሎ? ኣብቲ ናይ ሎማዓንቲ ጉዳይ ክትርእይዎ ኢኹም ትኾኑ ማለት እዩ። ብተወሳኺ ካብ ኤርትራ ብዛዕባ ተስፋጽዮን ዝተባህለ ነገር ኣሎ። ካብ ትግራይ ድማ ብዛዕባ ግፋ ዝተባህለ ኣሎ። ግፋ ትግራይ ሎማዓንቲ እውን ኣብ ማይጨው ቀጺሉ፣ ብዙሓት ሰባት ነዚ ጉዳይ እዚ ሒዞሞ ወፂኦም ኣለዉ። ብዙሓት ዕላላት ድማ ኣብዚ ቪድዮ ተጠቓሊሎም ዝመፁ እዮም። ነዚ ቻነል እዚ ሓደሽቲ ዝኾኑ ብምልኦም ሳብስክራይብ ብምግባር ኣባላት ምዃኖም ኣይገደፉን ክሳብ ሕጂ። ዛስዋይ ከዓ ሳብስክራይብ እናገበርና ማለት እዩ ናብዚ ትርእይዎ ዘለኹም ዕቤትና ንቕፅል ዘለና። ሽደን ሪኣክትስ ዋን 17,000 ንምምላእ ዛጊድ ኣናእሽትለይ ኩነታት እዮም ዝተርፍዎ ማለት እዩ። We are on the way to go to 17,000 subscribers ማለት እዩ። ሒዘልኩም ድምር ክብል እየ። ናብ ናይ ሎማዓንቲ ቪድዮ ቅድሚ ሒዘኩም ምስጋረይ ሓድሽ ርእይቶ ዝፀሓፉለይ ሰባት ኣለዉ። ናብዞም ሓድሽ ርእይቶ ዝፀሓፉ ሰባት ክወስደኩም። ሳሚ ሳባ፣ ሽደን ካብ ኢሳያስ ተተጸቢኻ ሕልሚ እዩ። ተተጸቢኻሲ ዝኾነ ነገር እንተተጸቢኻ፣ ትጽቢት እንድሕር ደኣ ጌርካስ ሕልሚ እዩ። ክትሓልም ክትክእል ኣለካ ማለት እዩ። ይሓልም ኣለኹ ማለት እዩ። ባህሪረ ማለት እዩ። ኣቡ ዘነድ፣ ዝሓወይ ዓሰብ ሓደ ብሎኬት ምሃብ ማለት ኢትዮጵያ ንዓሰብ ውግእ ኣብ እትገብረሉ ተጋሩ ክከላኸሉ ክሞትሉን ስለ ዝደለየ እዩ። እንተደልዮም ብባፅዕ ምሃቡና፣ ግን ትግራዋይ ንሞት ዝዕደመሉ ነገር እዩ። ሞት ለይቀር ግን ብግዝያውነት ዘይኮነስ ድርሻኹም እዩ ክብሉና ኣለዎም፣ ብውዕልን ብግልፅን። ቻው። እዚኣ እንተተባሂልና ክንሰማማዕ ኢና ይብሉ ኣለዉ። ሚካኤል ኣፍለቅ፣ ኣይተ ሽደን ናይ ትእምት ቅርሺ ንስብሓት ነጋ ሕተተሉ። ሓደ ግዘ እኮ ብናይ ትእምት ገንዘብ ዝሓተኒ ከጥፍኦ እየ እኮ ኢልኩም እዩ። የወያኔ ኣባት ምርኮኛ ስብሓት ነጋሲ ከምኡስ ኢልኩም ነይሩ፣ ከጥፍአኩም እየ ኢልኩም ነይሩ ይብለኒ ኣሎ ማለት እዩ። የቐኒለይ ንኩልኹም ርእይቶ ወሃብቲ። ተሻለ ትኩ፣ ስማዕ እንታ ኮርዳፍ ሰብ ኣይትንዓቕ። እሺ ተሻለ ሓወይ ማለት እዩ። ዘይንዓቕ ኣነ እሞ ዘይኣመለይ ዘይኣመለይ ዘይውዕላ። ሓበን ገብረ ህይወት very true ክብል ማለት እዩ ርእይትኡ ሂበሉ። ሓበን ሓወይ፣ ሓበን ገብረ ህይወት ኣንበሳ ትኽእል ኢኻ። ላይክ ላይክ ገይርዎ ኣሎ፣ የቐኒለይ ማለት እዩ። ኖሄማ ላይክ ላይክ ገይርዎ ብተመሳሳሊ ነዚ ቪድዮ። Oh my God. But regarding port access, I find Tigrayans are naive to expect port access from Ethiopia's totalitarian regime because its ambition to lead a united Ethiopia, Eritrea, and its history of brutal self-serving behavior prove it will only trap Tigrayans in subjugation, not help them succeed. The 35 years of consistent brutal military rule shows the regime's character doesn't change. Fooling Tigrayans twice or three times means ignoring that pattern. A regime desperate to unite Ethiopia and Eritrea under its leadership has zero incentive to strengthen Tigray with port access. ብኻሊእ ኣበሃህላ እዛ ግልፂ ዝኾነት ፅሑፍ ንውሕ ዝበለት እኳ እንተኾነት ማለት እዩ፣ እንግሊዝኛ ናይ ምዝራብ ዓቕመ እየ ከርእየኩም ደልየ እምበሪ። እሺ፣ ናይ ምንባብ ደሓን፣ ናይ ምንባብ፣ ናይ ምዝራብ ግደፍዎ፣ ናይ ምንባብ ማለት እምበር ብሓፂሩ እዚ ተደጋጋሚ ዝኾነ ፓተርን ወይ ከዓ ልሙድ ተርእዮታት ብወገን ኢትዮጵያ ትግራይ ናይ ምዕምፃፅን ናብቲ ባሕሪ ናይ ከይትቐርብ ምግባርን፣ ብፍላይ ከዓ እታ ብሓድነት እትምስረት ዝብልዋ ዘለዋ ዓዲሲ ኤርትራ ማእኸል ጌርካ ትግራይ ጓዕፂፃ ተውፅእ፣ ብፍላይ ድማ ማለት እዩ ክትዕወት ዘይኮነስ ዓማፂፅካ ንምጥፋእ ዝግበር እንተዘይኮይኑ ካብዚ ክትመሃሮ ይትኽእሉን ኢኹም፣ ወይ ከዓ ካብዚ ክትዕወቱ ይትኽእሉን ኢኹም ከም ተጋሩ። እዚ ፓተርን እዚ ከዓ ክተርፈኩም ክኽእል ኣለዎ ትብል ነዋሕ ርእይቶ እያ ዘላ ማለት እዩ። ስለዚ ከምዚኣ ዝሃበኒ ማለት እዩ፣ ከምዛ እዛ ርእይቶ እዚኣ ዝሃበኒ ሓወይ ብጣዕሚ ይቐኒል። እቲ ፅሑፍ ብጣዕሚ ሞር ሃይ ብምዃኑ እቲ ሶፍትዌር ናተይ ማለት እዩ ኣውት ገይርዎ ኣሎ። ሶ ከምዚ ዓይነት ፅሑፋት ብጣዕሚ ብጣዕሚ ሃነፅቲ ርእይቶታት ስለ ዝኾኑ ማለት እዩ ብተደጋጋሚ ከንብበልኩም እየ፣ ከቕርበልኩም እየ። የቐኒየለይ እዚ ርእይቶ እዚ ንዝሃብካኒ ሓወይ ማለት እዩ። ብጣዕሚ ክብረት ይሃበለይ። ብጣዕሚ very true እዩ። ትኽክል ዝኾነ ርእይቶታት ኢኹም ሎማዓንቲ ሂብኩምኒ። Let's go ናብ ናይ ሎማዓንቲ ቪድዮ። ግርም ወይ ኪሮስ ኣስፍሃ ተኣሲሩ እዩ። ፍትሒ ንሓው ኪሮስ። ሓው ኪሮስ ካብ ዝእሰር ድሮ ሓሙሽተ መዓልቲ ገይሩ። ሎሚ ክወፅእ ተስፋ እንተነበረ ሎሚ ክወፅእ ኣይከኣለን። ስለዚ ከዓ ፍትሒ ንኪሮስ ንብል ኣለና። ዘርኦም ገብረ መስቀል፣ ሰናይት ኣሸብርን ካልኦትን ዝሃብዎ ርእይቶ እዩ። ዘርእሰናይ ናይዚ ጉዳይ ዘርእሰናይ ኪሮስ ኣስፋ እውን ተኣሲሩ ይበሃል በዚ ጉዳይ። ኪሮስ ኣስፋ ግን ድምር ኢሉ ባዕሉ ማለት እዩ። ምሕላም ይከኣል እዩ፣ ምሕላም ይከኣል እዩ። ፍትሒ ንኪሮስ ንብል ኣለና ዝብል ርእይቶ ምሕላም ይከኣል እዩ። ኣነ እነኹልኩም ከምዚ ኢለ ክብል እዩ ርእይቶ ይህቡና ዘሎ ማለት እዩ። ጉዳይ ሸዊት ጠሪጣ እንተተሓንከልካ ዝተባሃለ ዘመናዊ ደርፊ ዓገብ ሸዊት እስኪ። ብጣዕሚ እየ ዘመናዊ ደርፊ ዝፈቱ። እዋ። ብጣዕሚ ማለት እዩ። ትኽእሊ እየ እውን ብጣዕሚ። Thank you። ሰላም ክብለካ ሰላም ፍቐደለይ፣ ሰላም ክብለካ ሰላም ሰላም ፍቐደለይ፣ በደለይ ኩሉ ኩሉ ረስዓዮ ዋይ ኣይተሓዘለይ ይቕረበለለይ። ሕጂ ኣቦና ነዛ ደርፊ እዚኣ ደሪፎማ ማለት እዩ። ምናልባት ናይ ኮፒራይት ሕጊ ኣለዎ። ናይ ኮፒራይት ሕጊ ከዓ ስለ ዝፈልጥ ኣነ ማለት እዩ፣ እቶም ደራፊ ኣቦና ዑስማን ዓብዱለጢፍ ማለት እዩ፣ ካብ ዝደረፍዎ ደርፊ ብጣዕሚ ኣዝዩ ዝገርም ፍሉይ ደርፊ ምዃኑ ይፍለጥ እዩ። ናት ኦንሊ ሸዊት መዝገቦ ብተመሳሳሊ ናይ ተረቀ ተስፋ ህይወት ገብረ ህይወት እውን ማለት እዩ፣ ብጣዕሚ ፍሉይ ገይሩ ዝደረፎ ሃሪረይ መንዲለይ ዝብል ማለት እዩ፣ ጓይላ ዝመስል ዓይነት ትሕዝቶ ዘለዎ ኮይኑ ግን ብጣዕሚ ፍሉይ በቃ ኩሉ ግዜ እንዝክሮ ደራፊ ደርፊ እውን ከምኡ ደጊማ። ሕጂ ምድጋም ብዙሓት ሰባት ናይ ባዕሎም ርእይቶ ኣዕሪፎም እዮም። ምድጋም ንቡር እዩ ይብሉ። ኣብዚ ሕጂ እዋን ምድጋም ንቡር እዩ፣ ምድጋም እኮ ክትደግሞ ትኽእል እያ ገለ፣ ንሱ እውን ምልስላስ እዩ ናይ ብሓቂ ማለት እዩ። ክድገም ዝኽእል ደርፊ፣ ሓደ ደርፊ እንድሕር ደኣ ነዊሕ ዓመታት ጸኒሑ ተደርፎ እሞ በቲ ናይ ቀደም ዝነበረ ናይ ዲጂታል መሳርሒ ቴክኖሎጂ ብኣግባቡ ኣይተደረፈን ተባሂሉ ተተገሚቱ እሞ ኣብ ኣጋ ምጥፍኡ ዝርከብ እንድሕር ኮይኑ ግን ብዙሕ ቁም ነገር ዝሓዘን ናይ ስነ ጥበብ ፈሰስ ዝተገብሮ፣ ክእለት ፈሰስ ዝተገብሮ እንድሕር ደኣ ኮይኑ፣ ብስነ ጥበባዊ ዓቕሚ ኢንቨስት ዝተገብሮ እንድሕር ደኣ ኮይኑ፣ ብዙሓት ሰባት ነዚ ጉዳይ እዚ በብሞይኦም መፂኦም ንኽድገም ስድራ ኣፍቂዶም፣ ስድራ ማለት እዩ እንድሕር ደኣ ኣሊኦም ወይ ከዓ ባዕሉ እንድሕር ኣሊኡ እቲ ስነ ጥበባዊ ኣፍቂዶም እቲ ደርፊ ክድገም ይኽእል፣ ብዘመናዊ ቅዳሕ ክሕተም ይኽእል እዩ ማለት እዩ። እዚ ውፅኢቱን ገንዘቡን ስራሕቱን ንመን ብዝድግፍ መልክዑ? ነቲ ስነ ጥበባዊ ብዝድግፍ መልክዑ ክስራሕ ይከኣል እዩ። ከም ውፅኢት ስነ ጥበብ ድማ እቲ ዝቕፅል ወለዶ ምእንታን ክረኽቦ እዚ ፅቡቕ እዩ። ከምዚ ሕጂ ናይ ኣብርሃም ኣፈወርቂ፣ የማነ ባርያ፣ ኪሮስ ኣለማዮ፣ ገብረ ጻድቅ ወልደ ዮሃንስ ስራሕትታቶም ብኣዝዮም ንፉዓት ሰባት ተደጊሞም ነቶም ስድራ እውን ደጋፋይ ብዝኾነ መንገዲ ዝግበሩ ዘለዎ ማለት እዩ። እንተዘይኮይኑ ግን ንሕና ውፅኢት ስነ ጥበብ ዘይኮንና ንሰምዕ ዘለናስ ገዋሕታ ናይ ቀደም ደርፊ ኢና ንሰምዕ ዘለና። ገዋሕታ ክብለኩም ከለኹ ኢኮ ማለት እየ። እቲ ስነ ጥበብ ብኣግኡ ሞይቱ እዩ። ዝቐተልዎ ሰባት ከዓ ብዙሓት እዮም። ግርማይ ፍሮዝ ኣብዚ ደርፍታት እዚ ዳርጋ ኣዝዩ ንነዊሕ እዋናት ማለት እዩ ብዙሓት ደርፍታት ሰሪቑ ንሸዊት ካብ ዝሃባ ዜማ፣ ግጥሚ ወዘተ እንዳበለት ማለት እዩ ኣብቲ ትቕፅል ዘሎ እዩ። እታ ደርፊ ኣቦና ከምዚኣ ንእሽለይ ደሪፎማ ነይሮም ዝተወሰነ። ሰላም ክብለኪ ሰላም ፍቐድለይ። እወ ማለተይሲ ሰላም ክብለኪ ሰላም ፍቐድለይ ትብል ናቶም ደርፊ ምዃና ንምፍላጥ ዝኣክል እዩ እምበር ሕጂ እውን ኮፒራይት እንዳተዛረብና ብዛዕባ ኮፒራይት ክንውስኽ ዋጋ የብሉን። እስኪ ንቐፅል። ኩሉ ግዜ ብናተይ እዩ ግን እወ፣ ኣነ ዝሓስቦ ማለት እዩ። ሓራይ ሕጂ ሸዊት መዝገቦ ኦፊሻል፣ ሰላም ከመይ ቀኒኹም ኣድነቕትን ፈተውትን ስነ ጥበብ ብፍላይ ከዓ ሙዚቃ ትግርኛ? ሓፍትኹም ድምፃዊት ሸዊት መዝገቦ እየ። ብቐዳምነት ኣብ ቀረባ እዋን ኣብ ዘርጋሕኽዋ ወላይ ዘርእስታ ስርሐይ ንዘርኣኹም ንፍቕርን ተቐባልነትን ከምኡ እውን ሞያዊ ርእይቶታት ከመስግን እፈቱ። ንሎሚ ግን ኣብ ማሕበራዊ መራኸብታት ብዛዕባ ብናይ ገዲም ስነ ጥበበኛ ነብስሄር ኣልኣሚን ዓብደለጢፍ ሰላም ክብለኪ ዘርእስታ ደርፊ ተኣሳሲሩ ገለ ኣሕዋት እንተ ብፍላጦም ወይ መሲልዎም ሸዊት ዋና እታ ደርፊ ኣምሲላ ተዛሪባ ዝብል ግጉይ ሓበሬታ ይዝርግሑ ስለ ዘለዉ ሰብ ሓቂ ከይመስሎ መብርሂ ምሃብ ኣገዳሲ ኮይኑ ረኺበዮ ኣለኹ። እቲ ኣብ ኣልሞ ቲዩብ ኣብ ዘካየድክዎ ቃለ መሕትት ተቖሪጹ ዝተወሰደ ኣብ ንእስነት ዕድመይ ቅድሚ 14 ዓመታት ይስመረልኪ ትብል ፈላመይቲ ኣልበም ሰሪሐ። ኣብታ ኣልበም ድማ ሰላም ክብለኪ ትብል ፍትውቲ ደርፊ ኣቦና ኣልኣሚን ዓብደለጢፍ ደጊመያ ወይ ከዓ ሪሚክስ ገይረያ ነይረ። ዋላ እኳ በቲ እዋን ዝነበረ ኩነታት ንዋንኡ ፍቓድ ኣጸጋሚ እንተነበረ፣ ከምዚ ኣብ ታሕቲ ዘሎ ስእሊ ግን ግቡእ ኣፍልጦ ሂበ ነይረ እየ ክትብል ፖስት ገይራላ ወይ ከዓ ጽሑፋ ናብ ካልኦት ሰባት ሼር ገይራቶላ ማለት እዩ። ጽሒፋ ፖስት ገይራላ። እንተኾነ ከም ስነ ጥበባዊት ሸዊት መዝገቦ፣ ናት ኦንሊ ሸዊት መዝገቦ፣ ኣሕዋታ ክልቲኦም ብጣዕሚ ኣዝዮም ፍልይ ዝበለ ድምፂ ዘለዎምን እንድሕር ደኣ ግጥሚ ግቡእ ገጣማይን ግቡእ ኣዝያማይን ወይ ከዓ ፅቡቕ ኣዝያማይን ፅቡቕ ገጣማይን እንድሕር ደኣ ረኺቦም፣ ሰለስቲኦም ኣሕዋት ማለት እዩ ብዘየገድስ፣ ድምፂ ሲ ኣብቲ ገዛ እንዳቦይ መዝገቦ እዩ ተፈጢሩ ክሳብ ዝበሃል እዮም ነቲ ደርፍታት ክእለት ዘለዎም። ባይዘወይ ሰለስቲኦም ማለት እዩ። ሰለስቲኦም ኣብዚ እንድሕር ደኣ ትፈልጥዋ ኮይንኩም ቤተይ ኣብ ትብል ደርፊ ሓዋ ምስኣ እንዳዓጀባ ሰሪሑ ነይሩ ማለት እዩ። ካሊእ እውን ኣብ ትግራይ ቲቪ ኣብ ዘዳለዎ ናይ ቀረባ እዋን ዝኽሪ ስነ ጥበባውያን ነብስሄር ዝኾኑ ስነ ጥበባውያን ማለት እዩ፣ ከም በዓል ኪሮስ ኣለማዮ፣ ኣታኽልቲ መዝገቦ፣ ገብረ ጻድቅ ወልደ ዮሃንስን ሓጎስ ገብረ ህይወትን፣ ኣብኡ ናይ ዳዊት ነጋ ሓዋ ደጊሙ ነይሩ ማለት እዩ። ብጣዕሚ ኣዝዩ ዝገርም ክእለት ዘለዎም ኣሕዋት እዮም ዘለዋ። ኣነ ዝብለኩም ግን ንሸዊትን ኣሕዋትክን ክእለት ኣለኩም፣ ዜማ ትኽእሉ ኢኹም፣ ድምፂ ኣለኩም። ግቡኣት ግጥሚ እንድሕር ደኣ እንተዘይረኺብኩም ኮሚኒኬት ግበሩኒ። ግጥሚ መዓት ግጥሚ ክበኩም እኽእል እየ ማለት እዩ። ጎበዝ ገጠምትን ጎበዛት ዘየምትን ኣልሽኩም ኣምፂኹም ከም ብሓድሽ ደኣ ናታትኩም ስራሕ ትሰርሑ ኣለኩም እምበር ናይ ካልኦት ሰባት ምናልባት ኣድላይ እንተኾይኑ ሪሚክስ ኣብ ምግባርን ኣብ በዓል ዝኽሪ ናይቶም ስነ ጥበባውያን ምቕራብ እምበር ስራሕቶም ንክሃስስን ዋላ ፀቢቕኩም ዋላ እንተደገምኩሞ ሲ ሰብ ብዝቃወሞ መልክዑን ንሰብ ብዘይሕጉስ መልክዑን ደርፍታት ዘይትደግሙ ፅቡቕ እዩ ዝብል ምኽሪ ኣለኒ። እዚ ናታትኩም ኢኮ ክንሰምዕ እውን ግዜ የብልናን። ሃሪረይ መንዲለይ ትብል ናይ ስነ ጥበበኛ ታረቀ ተስፋ ህይወት ሰሪቓ ዝብሉ እውን ዝተፈላለዩ ሰባት ኣብ ሶሻል ሚድያ ክደጋግሞ ተዓዚበ። ተኾነ ግን ሃሪረይ መንዲለይ ቀዲመ ናያና ስነ ጥበባዊ ታረቀ ደዊለ ኣፍቂደዮን ምስ ሰራሕክዎ ድማ ሰዲደሉን ፈትይዋን እዩ። ፈትያ እየ ኢሉ እዩ። ግን ኣብዚኣሲ ግቡእ ክብሪ ሃበትንን ክብል ሰሚዕናዮ። ስለዚ ክቡራትን ክቡራን ኣፍቀርቲ ስነ ጥበብ ትግርኛ ኣብ ቀጻሊ ብናተይ መበቆላዊ ኦሪጂናል ስነ ጥበባዊ ፍርያታት ክትጽበዩ እናተላበኹ፣ በዛ ኣጋጣሚ እቶም ሙዚቃ ትግርኛ ክብ ኢሉ ንክስማዕ ዘመን ዘይቅይሮም ስርሓት ኣፍርዮም ዝገደፉልና ኣያታትና ስነ ጥበበኛታት ዘለኒ ክብርን ምስጋናን ክገልጽ እፈቱ። እቲ ክብርን ምስጋናን ከኣ ጽቡቕ እዩ። ሓደ ሓደ ግዜ ክትገልጽዮ እንድሕር ደኣ ኮይንክ ብኣግባቡ ግለጽዮ። ሓንቲ ነገር ክነግረኩም፣ ሓፍቱ ንስነ ጥበባዊ ኣብርሃም ኣፈወርቂ፣ ርግኣት ኣፈወርቂ ማለት እዩ፣ ሓደ እዋን ኮፒራይት ናብ ናተይ ቻናል ልኢኻትለይ ነይራ ማለት እዩ። ሕጂ እቲ ኮፒራይት እንታይ እዩ ዝገብር? ሓንቲ ዮርዳኖስ ዝተባህለት ሓፍትና እናተዛረበት ብጣዕሚ ኣዝዩ ብዘይስማዕ መልክዑ ማለት እዩ ብባክግራውንድ ሚውዚክ ነይሩ። ሕጂ እቲ ክልተ መዓልቲ ድሕሪ መጠንቀቕታ ምሃባ መበል ሳልሳይ መዓልቲ ከዓ ኮፒራይት ትልእኸለይ ማለት እዩ። ኣብቲ ኮፒራይት ምስ ለኣኸተለይ ኣነ እቲ ኮፒራይት ዘይሰማዕክዎ ከም ዝነበርኩ፣ እቲ ሙዚቃ ዘይስማዕ ከም ዝነበረን ኣብቲ ዘቕረብክዎ ትሕዝቶ ከዓ እንተኾነ ንስነ ጥበባዊ ኣብርሃም ኣፈወርቂ ዘድንቆን ስራሕቱ እናሰማዕኩሉ ዝዓበኹ ሰብ ምዃነይ እምበር ንስነ ጥበባዊ ኣብርሃም ኣፈወርቂ ስራሕቱ ብምቁንጻብ ከምዚ ዓይነት ኣታዊ ንኸይረክብ ዝገበርኩ ከም ዘይኮነ ጽሒፈ ምስ ለኣኽኩላ ዝሃበትኒ ርእይቶ ንዓይ እውን ግን የእምነኒ እዩ እቲ ርእይቶ ማለት እዩ። እንድሕር ደኣ ተድንቆ ኮይንካ እቲ ሕጂ ልኢኸዮ ዘለኹ ኮፒራይት ከም ዘለዎ ኮይኑ ንበዚ ሕጂ ግን ከምኡ ብዘይምግባርን ከምኡ ንዝገብሩ ሰባት ብምቅዋምን ኢኻ ኣድናቆትካ ክትገልጽ ዝግባኣካ ዝብል ሓበሬታ ጌራ ልኢኻትለይ ማለት እዩ። ሓቃ እያ፣ ኣይተጋገየትን ኣይሓሰወትን፣ ንሳ ትኽክል እያ ነይራ። ሕጂ እውን ተድንቕዮም እንድሕር ኮይንኪ እቶም ስነ ጥበባውያን ከምኡ ንስኺ እውን ናታቶም ኣሰር ተኸቲልኪ ውፅኢት ክተምፅእ ፃዓሪ። ሰልጠነ ዝብለካ ኣለዎ። ናይ ምውፃእ ኣልበም ናይ ዋው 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 ዋው፣ ይኣኽለኪ ይኣኽለኪ። ስነ ጥበባውያን ክትበሃሉ እንተኾንኩም ብገዛእ ፃዕርኹም ብገዛእ ድኻምኩም ደኣ እምበር ናይ ሰብ ደርፊ ኣምፂእኹም ብኡ ክትፍለጡ ዘይናትኩም ኣምፂእኹም እዚ ስርቂ ይበሃል። ስርቂ ከዓ ነውሪ እዩ። እዚ ስነ ጥበባዊ ስራሓት ደኺሞምሉ ርሂፆምሉ እዮም። ስነ ጥበብ ቀሊል ጌርኩም ኣይትረኣይዎ። እዚ ሰሪቓ ወሲዳቶ። ይቕሬታ ክትብል እዩ ዝግባእኪ ከማን ሕጂ። ዋላ ምስ ተፈለጥኪ ይቕሬታ። ሕራይ ከም ትፍለጥ እኮ ርዱእ እኮ። እዚ ደርፊ ሲ ደርፊ ዘስተማቕር ሰብ ኣሎ። ናይ ኣልኣሚን ዓብደለጢፍ ክሰምዕ ዝዓበኹ ሲ ናቱ ደርፊ ከም ዘለዎ ከዓ እምበር ቁሩብ ከማን እኮ ቅይር ተዘበልዎ ከም ዘላታ ከም ናትካ ስራሕ ኣምሲልካ ኣብ ሜዳ ምዝረቡ ነብስኺ ኢኺ ንዓለም ተቃልዕያ ዘለኺ ሰራቒት ምዃንኪ ማለት እዩ። ሰብ እንታይ ክብለኪ ንዓኺ ሰራቒት ሰራቒት ክብለኪ ዝግባእ። እዚ ከኽስሰኪ እውን ዝግባእ ብሕጊ ናይቲ ናይ ሙዚቃ። ሕጂ እዛ ሸዊት መዝገቦ ሓደ ካብቲ ኣብ ኣልቡመይ ዘሎ ደርፊ ኢላ ነዚ ናይ ኣቦና ዓብደለጢፍ ሰላም ክብለካ ሰላም ፍቐደለይ ኢላስ ገምጢላስ ነታ ጓል እወ ብተመሳሳሊ ሕጂ እውን እታ ዘረባ ንሳ ተመሳሳሊ ነበረት ወዲ ቀይራስ 2 ዓመት ሙሉእ ኢኻ ፅዒራትሉ። 2 ዓመት ምሉእ ፅዒራትሉ ጥራሕ ዘይኮነስ ብስሩ ክትዛረብ ከላ እውን ስሕተታት ከም ዝነበራ እዩ ዝሕብር ማለት እዩ። ሕጂ እውን ብተመሳሳሊ ሓሊፈ እያ ነታ ናይ ሜሮን ዘረባ እውን ብተመሳሳሊ ኣብ ባክግራውንድ እቲ ሚውዚክ ገለ ይስማዕ ስለ ዘሎ ማለት እዩ። ሶ ኮፒራይት ናይ ደቂ ሰባት ወይ ከዓ ፕላጃሪዝም ዲቴክት ዝገብር ቱል የለን ሎሚ ከም ንሪኦ ዘለና። ግን ናይ ካልኦት ሰባት ስራሕ ምውሳድ ኣግባብ የብሉን ወይ ከዓ ኣግባብ ኣይኮነን ክብል እየ ዝፈቱ ኣነ እውን ብወገነይ ማለት እዩ። ነይራ። ሕጂ ኸ እዚ በዓል ኣመል ዓው ኢልኩም ስለ ዝተዛረብኩም ሽዑ ትኾኑ ትኽእሉ ኣይነበርኩን። ኣነ ሕጂ ግን ቦይካት ግበርዋ፣ ኩሉ ሙዚቃታታ ምስማዕ ኣቋርፅዎ፣ ወፅያ ስጋዕ ሶሪ ትብል። ናይ ሰባት ደርፊ ምድጋም ነውሪ ይኮነን፣ ክትደግም ትኽእል ኢኻ ብፍቓዶም ሓቲትካ ክረዲት ሂብካ። ግን ኣብቲ ኣልበም ሰላም ክብለካ ሰላም ዝብል ነይሩ ዘመናዊ ኣነ ከም ትፈልጥ። ገሪሙና እኮ። ገልቢጥኪ ዝደረፍክዮ ደርፊ ኣነ ገልቢጠ ደሪፈዮ ምባል ፅቡቅ እዩ። ፍትውቲ ክትኮኒ ተደሊኺ በቲ ናትኪ ዝፀሓፍክዮ በቲ ንስኺ ተምፅዮ ነገራት ብኡ ተሓበኒ ወይ ብኡ ክሽውት ኢልኪ ንኣሽሙ ግበሪ። ብናይ ሰብ ኣይሽወትን እዩ። እዛ ሰብ እዚኣ ግን እቲ ደርፊ ኣብ ካሴት ኣውፅያ ካብቲ ካሴትኪ ዘሎ ደርፊ እንታይ ዝብል ኣሎ ምስ በለታ እቲያ ትምልሰላ ዝነበረት ጓል ይብሎ ከለኹ እታ ትሓታ ዝነበረት ጓል ኢላታ ሰላም ክብለኪ ሰላም ፍቐድለይ። ተመሳሳሊ እዩ። እታ ደርፊ እዚኣ እያ ደሪፋታ ማለት እዩ። ብዙሓት ሰባት እዮም ነዛ ጉዳይ እዚኣ ተቃዊሞማ። ቀፅል። ቁሩብ ነቲኦም ንኣሽቱ ወለዶ ዘለዉ ዓገብ ክትብልዎም ብናትኩም ብቕዓት ብናትኩም ዜማን ድርሰትን ሒዝኩም ምፁ ኢልኩም ዘይትዛረብዎም ገለ ማለት እዩ። እዚ እቲ ናትኩም ሓላፍነውነት እንተለኩም ማለት እዩ። እንተዘይኮይኑ ግን እንተ ደኣ እሳያ ደሪፋቶ ኢልኩም ትኣምኑ ተኾንኩም ናይ ኣቦ ንመን ንሃቦ ክንብል ኢልና ክንሓልፋ ገለ ማለት እዩ። ፕሊዝ ስቶፕ። ምክንያቱ ንሕና ከም ሰማዕቲ፣ ከም ፈተውቲ ናይ ሙዚቃ፣ ከም ፈተውቲ ናይ ስነ ጥበብ ነዞም ኣብ ዘይናቶም ዩቲዩብ ቻነል ዘይደርፍታቶም ክፅዕኑ ዝውዕሉ ሰባት ዓገብ ክንብል እናወዓልናሲ ሕጂ ከዓ ብደረፍቲ ክድገም። ዓባይ ኣርቲስት ኢኺ፣ ንፍዕቲ ኢኺ፣ ግን ደርፊ ናይ ሓደ ናይ ደራፋይ ንክትደግሚ ስርዓትን ሕግን ኣሎ። ግን ደይሰራሕክላ፣ ዘይደኸምክላ፣ ደይረሃፅክላ፣ ቅርሺ ደይከፍልክላ ደርፊሲ ደኺመላ እየ ዘመናዊ ደርፊ ፈትየ ኢልኪ ናብ ሜድያ መፂኺ ኣፍ ልብኺ ነፊሕኪ ንክትዛረቢ ከማንሲ ሼም ጌጋ። ስለዚ እቲ ጉዳያት እዚ ትኽክል እዩ። ትኽክል ፍልይ ዝበለ ፅቡቕ ዝኾነ ኣዘራርባ እዩ። ኣነ ደስ ዝበለኒ ነገር እንታይ መሲሉኩም፣ ኩሉ ሰብ ከምዚ ናይ ሰብ ነገር እንትትንከፍ እንተሎ፣ ናይ ሰብ ፀገም እንትመፅእ እንተሎ፣ ከምዚ ብሓንሳብን ብሓበራን ኮይኑ ዝዛረብ ትውልዲ ነቲ ሕማቕ ሕማቕ ነቲ ፅቡቕ ፅቡቕ ኢሉ በብኣግባቡ ዘቕምጥ ትውልዲ እንተተፈጢሩ ፅቡቕ እዩ። ኣብ ኩሉ ነገር ከምዚ እንተንኾን፣ ክሰርሕ ከሎ እውን ከምኡ እንተነተባብዖ፣ ክሰርቕ ተሎ ድማ ከምኡ እንተንድህሎ፣ እዚ ነገር እዚ እንድሕር ደኣ ነቲ ሚድያና እውን ብስሩ ብሓፂሩ ማለት እዩ፣ ቲክቶክ፣ ዩቱብ፣ ፌስቡክ ኩሎም ንከምዚ ዓይነት ዕላማ እንድሕር ደኣ ተጠቒምናሎም፣ ውፅኢት ስነ ጥበብናን ቋንቋናን ላህጃናን ብምሉኡ ምስ ተዓቀበ፣ ሰባት ድማ ዝሰርሕዎ ስራሕ ዋጋ ከም ዘለዎ ስለ ዝፈልጡ ለፊዖም ንክሰርሑ ዕድል ይህቦም፣ ወይ ከዓ ማለት ንክርህፁ ናታቶም ቫልዩ ናብ ስራሕቲ ንክሓውሱ ኣብቲ ስነ ጥበብ ተሰማዕነቶምን ተደማፅነቶምን ብኡ መጠን ንክዓቢ ዓብዪ ፃዕሪ ገብሩ ማለት እዩ። ፃዕሪ ጥራሕ እንተይኮነ ዓብዪ ምልዕዓልን ተበግሶን እውን ይህሉ። ምክንያቱ ቢሃይንድ ደ ሲን እቲ ሞቲቭ ኢኮኖሚክ ሞቲቭ እንድሕር ደኣ ኮይኑ፣ ንኣብነት ከምዚ ዝረኣኹሞ ናይ ግርማይ ዓንዶም ዝተባሃለ ሓደ ሓውና ኮንሰርት ሰባት ብካሜራ ኣትዮም ቀሪፆም ፈንዮምሉ 48,000 ዶላር ከዓ ከሲረ ይብል ነይሩ። እዚ ክሳራ እዚ ሕጂ እንታይ ማለት ይመስለኩም? ገለገሊኦም ደጋፊ ስለ ዝኾነ ይብል፣ ገለገሊኡ ተቃዋሚ ስለ ዝኾነ ወዘተ ገለ። ኖ፣ ከም ሓደ መንእሰይ፣ ከም ሓደ ንስራሕ ዝወፈረ፣ ከም ሓደ ዝኾነ ነገር ኢንቨስት ገይሩ ክእለቱን ኢንቴሌክቹዋል ዝኾነ ፕሮፐርቲው ካብ ጭንቅላቱን ካብ ኣእምርኡንሲ ኣመንጭዩ ንህዝቢ ከቕርብ እየ ከም ዝበለ ሓደ ሰብከ ተንርድኦ ብኸምኡ እቲ ምድጋፉ እቲ ምቃዋሙ ዳሕራይ እቲ ስነ ጥበባዊ ውፅኢትካ ንከምዚ ዕላማ እንተትጥቀመሉ ፅቡቅ እዩ ዝኸውን ምበልናዮ። እንተኾነ ግን ካብዚ ሓቂ እዚ እንዳተበገስና እንድሕር ደኣ ንሰባት ክንነቕፎምን ክንድግፎምን እንተጀሚርና እሞ ኣብ ጎኒ ሓቂ ጠጠው እንተኢልና ስነ ጥበባዊ ውፅኢታትና ብከምዚ ብክቡርን ብሕፍሩን ንጉስ ኮይኑ ክነብር እዩ። ኣርቲስታትና እውን ኩሉ ግዜ ደስ ዝብል ነገር ክሰርሑ እዮም ዝብል ግምት ኣለኒ ማለት እዩ። ንቐፅል፣ ናብ ኣርቲስታት ፖለቲካ ኢና ክንሰግር። ክንርድኦ ዘለና ሓደ ሰብ ክብሪ ናይ ጓል ኣንስተይቲ ዘይብሉ ሰብ ክብሪ ናይ ሕብረተሰብ ክህሉ ኣይክእልን። ንጓል ኣንስተይቲ ከም ድላይካ ከም ሶፍት ተጠቂምካ ትድርብያ እንተ ደኣ ኮንካ ክብሪ ክህልወካ ኣይክእልን እዩ። ኣነ ዝገርመኒ ፖዶፊል ወይ ከዓ ፖዶፋይል ኢልካ ከዓ ሰባት ክትፃረብ ብዙሕ ግዜ ሰሚዐካ ኣለኹ። ንስኻ ወዲ 60 ዓመት ኣብ እግርኻ ኣብ ጉድጓድ ክኣቱ ዝቐረበ ንጓል 17 ዓመት ክብሪ ድንግልና ወሲድካ ካብ ድርበኻያ ካባኻ ንላዕሊ ፖዶፊል ወይ ከዓ ፖዶፋይል የለን። ቅድሚ 4 ዓመት ኢና ተፋሊጥና ኢልካኒ። ቅድሚ 4 ዓመት ነዛ ቆልዓ እዚኣ ተፋሊጥካያ ጓል 13 ዓመት ነይራ ማለት እዩ። ጓል 13 ዓመት ንስኻ ወዲ 60 ዓመት እንታይ ክትገብር ኢኻ ተፋሊጥካያ? 4 ዓመት ይቕልባ ነይረ ከምዚ ከምዚ። ሕሉፍ ሓሊፍካ ከዓ እንድሕር ካብ ዘላቶ ቀፂላ ጥራሕ ነብሳ ዝተሰኣለቶ ስእልታት ምሳይ ኣሎ፣ ዝሓዝክዎ ዶኩሜንታት ናይ ስእሊ ምሳይ ኣሎ ክዝርግሖ እየ ዝብል ዘረባ እውን ተዛሪብካ ኢኻ። ህዝቢ ትግራይ ኣይ ኣነ ተስፋጽዮን ክሪኦ ከለኹ ዓብዪ ሰብ ክንዲ ገለ ዝኸውን ሰብኣይ ዓብዪ ሰብ ክዛረብ ከሎ እቶም ቃላቱ ኣነ ብጣዕሚ ብጣዕሚ ሓቂ ክነግረኩም የፈንፍኑን እዮም። በቃ እቶም ቃላቱ እየ ዝብለኩም፣ እቶም ዝጥቀሞም። ክፃረፍ ከሎ ንባዕሉ ማለት ንባዕልኻ ክትእርም እንድሕር ኮይንካ ገ እናበልካ ወ እናበልካ ንስኻ ንባዕልኻ እንዳተጋግኻ ብጌጋ ዝእረም ካሊእ ጌጋ የለን። ምናልባት ሰባት ኢና ዝኾነ ሕልፍ ኢሉ ስሕተታት ክርከብ ይኽእል ይኸውን ይፍለጥ እዩ። እዚ ማለት ኣብ ግምት ውሽጢ ኣቲኻ ኢኻ ዛረብ፣ ግን ዓብዪ ሰብኣይ ኮይንካ እሞ ማለት ዓብዪ ብዝበሃል እትምደብ እንድሕር ደኣ ኮይንካ ፀጉርኻ በሪሑ ርእስኻ መሊጡ ኣብ መወዳእታ መነፀር ጌርካ ዓይንኻ ምርኣይ ጀሚሩ ከምዚ ኸማይ ድሕረ ደጊም እተውግዖ ነገር ንባዕሉ ስሆት ዘለዎ ማለት ቁም ነገር ዘለዎ ሸያብ እንድሕር ኮይንካሲ ለባም ክትከውን ፅቡቕ እዩ። ሸያብ ኣይትፀውዕ ምእንታን ከይትበሃል፣ ለባም ፀውዕ ምእንታን ከይበሃል። ሸያብ እንድሕር ኮይንካ ናይ ሽበት ዘለዎ ሰብ ወጊዕኻ ከተውግዕ ዝግባእ። ክፃረፍ ከሎ ንባዕሉ እቲ ፀርፍታቱ ኣነ በቃ ቋንቋ ትግርኛ ክትፀልእ ይገብረካ። እቲ ናቱ ፀርፊ ማለት እዩ። ብኡ ብኡ መጠን ከዓ ዳኒ ወዲ መምህር ክትሰምዕ ከለኻ ከዓ ቋንቋ ትግርኛ ክትመሃር ክላስ ክትኣቱ ከዓ ደስ ይብለካ። ሓቂ ንምዝራብ ማለት እዩ። ኣለዉ ብዙሓት ሰባት ስነ ጥበባውያን ደረፍቲ ከምዚ ሕጂ ንብሎ ዝፀናሕና ናይ ኪሮስ ኣለማየሁ ናይ ወዘተ ኣብርሃም ኣፈወርቂ ክትሰምዕ ከለኻ ከዓ የማነ ባርያ ከምኡ ክትሰምዖም ከለኻ ደስ ክብሉኻ ማለት እዩ። ገብረ ጻድቕ ወልደ ዮሃንስ ከዓ ቋንቋ ትግርኛ እንተትመሃሩ ትብል። ከምዚኦም ዝኣመሰሉ በቃ ጸያፍ ቃል ዘይኮነ ኣብ ሕብረተሰብና ንባዕሉ ዘይተለመደ ግን ግዕዝይና ንባዕሉስ ከላምድ ዝኽእል ከምዚ ኢላ ዝሓደረት ነተን ደቂ ኣንስትዮ ክፀርፈን ከሎሲ በተን ኣዲአን ኣዲኣ ከምዚ ኢላ ነይራ። ኦ ማይ ጋድ እንታይ ዓይነት በቃ ከምዚ ዓይነት ነውራም ዝኾነ ባዕለገ ዓብዪ ሰብኣይ ማለት እዩ። ደስ እዮም ዝብሉና ኣታ ነውራም ባዕለገ ዝብል ርእይቶ ወሲደሉ ስለ ዝኾንኩ እየ። ቅድሚ ሕጂ እውን ግን ከምዚ ዓይነት ነገር ኣነ ንተስፋጽዮን ዘለኒ ናይ ቃላት ኣጠቃቅማ ማለት እዩ ዘለዎ ማለት ኣዘራረቡ ፅቡቅ ክኸውን ይኽእል እዩ፣ ግን ካብቲ ቃላቱ ተበጊሰ ንኸይሰምዖ ስለ ዝገደፍክዎ ገዲፈ እየ ነዊሕ ገይረ። በቃ ስእሉ ሕማቅ ቃላት እዩ። ኣደመ ህዝቢ ትግራይ ብኩሉ ሸነኻት እንዳተሃረመ ኣብ ጎድኒ ትግራይ እየ ዘለኹ ይብል። ኣብዚ ኣብ ኤውሮጳ ኮይኑ ኣብ ጎድኒ እንዳማቱ በላሶ ኮይኑ ሲ ኣብ ጎድኒ ትግራይ ኣለኹ ይብል። ህዝቢ ትግራይ ንህዝቢ ሕጂ ተመሊሱ ከዓ ፅምዶ ኣየድልዮን ህዝቢ ትግራይ ክዋጋእ ኣለዎ። እንታይ ካብ ሰልቢ ቃል ቱታ ቱታ ኢልካ ኣሎ። ድማ ትግራይ ሕዚ ተዓፅያ እያ እኒኣ። ነዳዲ ኣይኣቱን፣ መድሓኒታት ኣይኣቱን፣ ምንም ነገር የለን ኣብ ትግራይ። ናይ ሰራሕተኛ ደሞዝ በጀት እውን ተኸልኪሉ እዩ እኒኦ። ኣብ ዝሓለፈ ግን ካብ ኤርትራ ነዳዲ መፂኡ ኣሎ ናብ ትግራይ። ነዳዲ ዝፀዓኑ መኪናታት ይኣትዉ ነይሮም እና ብርግፅ እዚ እውን ሓደ ምዕባለ እዩ። ሕዚ ድማ ያው እንዳቐፀለ ይኸይድ ማለት እዩ። ድሕሪ ሕዚ 360 ዲግሪ ትኽበብ ትግራይ ኣይትህሉን። ኣነ ኤርትራዊ እየ። Of course. ኤርትራዊ እየ፣ ህዝቢ ኣለኒ፣ መንግስቲ ኣለኒ። ዋላ ይቃወሞ መንግስተይ ናብ ዝኸዶ ይኸይድ እየ ምስኡ። ሓራይ። ስለዚ ኣነ ትማሊ ሓዘን እየ ሓዚነሉ ነይረ ማለት እዩ ነዚ ሰብኣይ። ከምኡ ብተመሳሳሊ ዝሓዘንኩሉ ሓዘን ከዓ እንታይ እዩ? ሓደ ዘርእሰናይ ኣብዚ ኣብ እንዳማቶም ፓላሶ ኮይኖም ንህዝቢ ትግራይ እንታይ ይብሉ ይብል፣ ኣብ ጎኒ ኢና ንብል፣ ኣብ ጎኒ ኢና ዘለና ይብሉ ይብል። ሽዑ ዶ ኣብ እንዳማቱ ፓላሶ ኮይኑ ዶ ኣብ ጎኑ ኣለና ዝብል ነይሩ እዩ? የለን እኮ። ማለት ንሶም እኮ እዮም ድምፂ ኮይኖምና። ንሳቶም ሲ ፈቆዶ ናይ ኣውሮፓ ሕብረት ኣውሮፓ ቢሮ፣ ፈቆዶ ናይ ኣሜሪካ ኤምባስታት ቢሮ ስርሖም እናገደፉ መኪና እንዳተዓፀወ ሰላማዊ ሰልፊ ተዘይወፁ እኮ ምናልባት ብዙሕ ነገር ሃፐን ምገበረ። ብዙሕ ነገር እዩ ገይሩ ኣብ ዓለም። ኣብ ትግራይ ዝተገብረ ኣብ ዓለም ኣይተገብረን፣ ግን ካብቲ ዝተገብረ ምናልባት እውን ካሊእ ምተወሰኸ ነይሩ እኮ። ንከይውሰኽ ምኽንያት ዝኾኑ ብዙሓት ሰባት እዮም ዘለዉ፣ ብዙሓት ማለት እዩ። እንተኾነ ኣብቲ ሽዑ እዋን ምስኦም ኢኻ ነርካ። ሶ ምስኦም ስለ ዝነበርካ ኣነ ካሊእ ፍሉይ ነገር የብለይን፣ ሕማቕ ነገር የብለይን ኣብ ዘርእሰናይ ማለት እዩ። ሕጂ ንበይኑ ኣብቲ ሕጂ ዘለዎ ሰዓት ካሊእ ናይ ባዕሉ ዝኾነ ሓሳብ ክህልዎ ይኽእል እዩ። ናይ ባዕሉ ዝኾነ ክድግፍ እየ፣ መንግስቲ ክኣቱ እየ ንውሽጢ ክብል ይኽእል እዩ ማለት እዩ። ግን እታ ክሲ ትመፀካ ዘላ እንድሕር ከምኣ ኮይናሲ ንዓድኻ ኺድ እሞ ንመንግስቲ እየ ዝስዕቦ ተይልካሲ ንኤርትራ ኺድ ኢኻ ክትበሃል። ናብኡ ኢኻ ትኸድ ዘለኻ። ስለዚ ንስኻ ንህልኻ ኣይትግበሮ፣ ንስኻን ናብራኻን። ኣነ ፅቡቅ ከማኽረካ ኣይለመድካዮን። ሕጂ እቲ ናብራ ቀደም ነርካ ኣሎ ክትከውን ትኽእል ኢኻ። ሕጂ ግን እቲ ናብራ ንዓኻ ኣይምችወካን እዩ። መፂኻሲ ኣብቲ ሕጂ ዘሎ እቲ ትብሎ ዘለኻ ኩሉ ኣብቲ ዓዲ ስለ ዘየለ ምናልባት ሓንሳብ ካብ ወፃኽዎ ካብ ኣፈይ ወይ ከዓ ካብ ምልሓሰይ ንከይሓፍር ኢልካ ምናልባት ኣቲኻ ክትነብር ትኽእል ኢኻ። ልብኻ ክትበልዕ ትኽእል ኢኻ ምስ ወዳዕካ ጌርካ፣ ፀገም የብሉን። ግን እቲ ትብሎ ዘለኻ ንሓቂ ስለ ዘይኮነን ስለ ዘየለን ኣብቲ ውሽጢ ዓዲ እዚኣ እናሓሰብካላ፣ ሕሰበላ ኢኻ፣ እዚኣ እናሓሰብካላ፣ እታ ሓሶት ከም ዘላታ እናቐመጥካያ ማለት። ህዝብን መንግስትን ሓደ እዩ። መንግስቲ እንድሕር ይዋጋእ ኣልዩ ህዝቢ ኩሉ እዩ ዝዋጋእ። ዳይሬክትሊ ናብ ፒቲሽንን ክሲ መስሪትና ንዙሪክ ኣብዚ ዝመፅእ ዘሎ ሰሙን ነቒለ ኣለኹ። ንሃገረ ስዊዘርላንድ ንሰብኣዊ መሰላት ትጣበቕ ኣብ ስዊዘርላንድ ዘላ ትካል ኣላ። ምስኣ እውን ርክብ ገይረ እየ። ንፓርላሜንት ናይ ስዊዘርላንድ እውን ነዚ ጉዳይ ኤርትራውያን ፅቡቅ ገይሩ ክርእዮ ኣለዎ። ምክንያቱም በዚ ዲክታቶራዊ ስርዓት በዲሉና፣ ተዓሲርና፣ ሰብኣዊ መሰላትና ተጋሂሱ ኢልካ ዕቁባ ሃቲትካ ብጥልያን ብዱባይ ብካይሮ ጌርካ ተጠጠዊኻ ዓዲ ምእታው፣ ዓዲ ኣቲኻ ከዓ ስነ ስርዓት ጌርካ ቤተሰብካ ሪኻ ክንዲ ትምለስ መሃውር ናይዚ ስርዓት ቀንዲ መጋበሪ ናይዚ ስርዓት ኮይንካ። ንዘርሰናይ እንታይ ታርጌት ኣሲሮምሉ መሲልካ? ንጆን ብላክሲ ብዛዕባ ንዓኻ ምቕታል ዝተዛረቦ ዶኩሜንት ሓንቲ ሰበይቲ ሓቲታቶሲ ዘርእሰናይ ሂበክን ኢልዋ ኢልካ። ዘርእሰናይ ንኤልሳ ጭሩም ኣይሂበክን ኢልዋ እቲ ዶኩሜንት። ወይ ከዓ ነቲ ዶኩሜንት፣ ነቲ ጉዳይ እቲ ቤት ፍርዲ ሒዞ ኣይቀርብን እየ ዝበላ ንኤልሳ ጭሩም። ብኣፉ ዮናስ ግን ተዘረባ ተዛሪቡ። ርኡይ ነገር እዩ፣ ርኡይ ብርኡይ ይብለካ ኣለኹ ዝኸይድ ዘሎ እዚ ጉዳይ እዚ። ዘርእሰናይ ግደፍ እዩ ምሽ? ኣነ ተቃዋማይ፣ ኣነ ጠጠው ክብል ይብለካ ኣለኹ። እንታይ ዲኻ ትገብር? ቅንዕና ዘይብሉ ካይዳ እንድሕር ኮይኑ መን ንመን ጥምት ተረዲኻኒ ዓይንና 90 ዲግሪ እንዳዘረ እዩ ዝኸይድ። ንዘርእሰናይ ምክልኻል ማለት ግን በቃ ንዓይ ዝቐተልኩምኒ ኮይንኩም ይስምዓኒ ኣሎ። በቃ ኣነ በቃ ንዓይሲ በቃ ንዓይ ዝቐተልኩምኒ ኮይኑ ይስምዓኒ ዘሎ ንዓይ በቃ። ኣወድኡና እንዶ፣ ኣወድኡና፣ ትቐትሉና ኣለኹም ከይተረደእኩም እዩ። ስምዒት ውፅእ ኢልካ ተዛረብ። ሓንሳብ ከይተረደእኩም ትቐትሉና ኣለኹም ንዓይ። ንኣና ከልቢ ገይሩ ዘውፀአና ሰብ ኣብዚ ሶሻል ሚድያ። እዚኣ ጨብጥና ከዓ እዚኣ ረኺብና ኢሎም ዝተምፅእ ኣይብሉን እዮም ሓንሳብ። ሓራይ። ስለዚ ኣብዚ ዘረባ እዚ እንታይ እዩ ማለት ክልተ መረረታት እዩ ዘለዉ። እቲ ሓደ ዘርእሰናይ ከምኡ ክትገብርዎ የብልኩምን ዝብል እዩ። ኣነ ከም ዘርእሰናይ እቲ ዝዛረቦ ዘሎን እቲ ዝገብሮ ዘሎን ሕጂ እንድሕር ደኣ ነቶም መናእሰይ ነቶም ዝበዝሑ ኣብ ሽግር ምህላዎም እናፈለጠ ኮነ ኢሉ፣ ኮነ ኢሉ ማለት እዩ፣ ንሳቶም ኣብ ስደት እናሃለዉ ምህላዎም እናፈለጠ ኣስታት ፍርቂ ሚልዮንን ልዕሊኡን ዝኾኑ ሰባት ብዓለም ለኸ ተመዝጊቦም ሓደ ቤተ ክርስቲያን ሓደ ታቦት ዓጂቦም ኣብ ዝኾነ ዓዲ ዝነብሩ ናይ ባዕላቶም ዝኾነ ባህሎም እናተበተነ ስድርኦም እናተበተኑ ቤተሰቦምን ስድርኦም ክረኽቡ ዘይከኣሉ ሰባት ንሱ ረኺቡ ስለ ዝወፀ ጥራሕ እሞ ከዓ ክቕፅሉ ኣለዎም እዚኦም ከምዚ ዝበሉ ውዳቓት ከምዚ እናበሉ ገለ እናበለ ከባጭወሎም ድሕሪ ውዒሉ እሞ እንተኸሲሶሞ ክኸስዎ እዮም። እንኳዕ ከሰስዎ እየ ዝብል ኣነ። ምኽንያቱ ስድርኡ ድዩ ወፂኡ ብድሕሪኡ እቲ ዝረኣዮ ከም ዝረኣዮ እቲ ዘይረኣዮ ከዓ ከም ዘይረኣዮ ኮይኑ እኳ እንተዝንቀሳቐስ ዋእ ስድርኡ ንኽርኢ ኢሉ ኢሎም ንሳቶም እውን ምሕረት ምገበሩሉ ማለት እዩ። ንሱ ግን ይቕፅል እዩ ዘሎ። እቲ ናቱ ጥራሕ እኳ ደኣ ኣይኮነን፣ እቲ ናትና እውን ይዛረብ። ህዝብን መንግስትን ሓደ እዮም ይብል። ህዝብን መንግስትን ኣብ ኤርትራ ዘሎስ ሓደ እዮም ይብል። እቶም ዝጨፍጨፉናን እቲ ህዝብን ሓደ እዩ። ኣይኮነን፣ ሓሶት እዩ። ሰራዊት ሻዕብያ ንበይኑ ፍሉይ እዩ። ዓስካሪ ናይቲ ዲክታተር እዩ ማለት እዩ። ዓስካራይ ማለት እዚ ንዕኡ ጥራሕ ዝሰርሕ፣ ብኡ ጥራሕ ዝምወል፣ ንሱ ዝበሎ ዝሰምዕ ፕሮግራምድ ዝኾነ ሮቦት ናይ ህግደፍ እዩ ሰራዊት ሻዕብያ ማለት እዩ። ከምኡ ከዓ ብተመሳሳሊ ኣብዚ ሕጂ ሰዓት ሓይልታት ትግራይ ብተመሳሳሊ ማለት እዩ ንትግራይ ጥራሕ ጠጠው ዝበሉ ዘይኮኑሲ ውድብ ህወሓት ንዕላማ ኢላ ዘቐመጠቶም ንሳ ጥራሕ እንተልኢኻቶም ደስ ዝበሎም ዝገብሩ ማሕተም ሰባት ዝምንጥሉ ኮይኖም ተረኺቦም ኣለዉ ማለት እዮም። ቅድሚ ሕጂ ክጋደሉ ከለዉ ናይ ባዕሎም ዝኾነ መስርሕ ነይሮም። እቶም ሕጂ ዘለዉ ከዓ ብኡ ዝቕፅሉ ዘለዉ ኣመራርሕኦምን ሓዊስካ ማለት እዩ። ሕጂ እዞም ሓይልታት እዚኣቶም ምስ ህዝቢ ሓደ እዮም ኣይኮኑን። ሓይልታት ሰራዊት ምስ ህዝቢ ሓደ ኣይኮኑን። ኣበሃህላይሲ እንታይ ማለት መሲልኩም? ድሕንነት ናይ ሓደ ህዝቢ ንምጥያሽ ንምቕፃል ተባሂሎም ድሕር ደኣ ተጣይሾም ትካላት ንትካላት ተፀዋዕነቶም ዝኸውን፣ ንኣብነት ሓይሊ ምክልኻል ፀጥታ ትግራይ እንድሕር ደኣ ኮይኑ ሲ ነቲ ምክልኻል ነቲ ሓይሊ ፀጥታ ትግራይ እዩ። እቲ ሓይሊ ፀጥታ ትግራይ ድማ ናይ ዝኾነ ፓርቲ ኣገልጋሊ ክኾን ኣይግባእን። ከምኡ ዝበሃል ሕጊ እንድሕር ደኣ መፂኡ ኮይኑ እዚ እኮ ናይ ዲሞክራሲ ጫፍ ክኸውን ከሎ እዩ ከምኡ ዝግበር ገለ ይብለካ። ስለዚ ናይ ቶታሊታርያን ንክዕምፀሉን ንክጉምፅፀሉን ዘጣየሹ ሓይሊ እንተኮይኑ ንሕና ሕጂ ህዝባዊ ሓይሊ ክንብሎ ኣይንግደድን። ድሕረ ደጊም ማለት እዩ። ህዝባዊ ሓይሊ ኮይንካ ክትቅፅል እንድሕር ደኣ ኮይንካ ህዝቢ ዝብለካ ሰሚዕካ ነቲ ህዝቢ ዝጠቅም ትሰርሕ እንተኮይንካ ተፀዋዕነትካ ግን ንውልቀ ፓርቲ ዘይኮነ ንውልቀ ሰበ ስልጣን ዘይኮነ ንደብረፅዮን ንዶክተር ኣብይ ዶ ንዶክተር ደብረፅዮን ዶ ንፕሬዚዳንት ኢሳያስ ዶ ንፖል ካጋሜ ክኸውን የብሉን። ከምኡ ኣይኮነን። ተፀዋዕነቱ ንትካል ንትካላዊ መስርሕ ማለት እዩ። እንተኮይኑ ከምዚ ዝበለ ፀጥታ ሓይሊ ኣሎ፣ ካብ ህዝቢ ዝተነፀለ እዩ፣ ህዝቢ ኣብ ግምት ውሽጢ ዘእተወ እዩ፣ ንህዝቢ ድሕንነት ጠጠው ዝበለ እዩ ኢልካ ተኽብሮ ንዕኡ ከዓ ትሰርሕ ማለት እዩ። መንግስትን ሰራዊትን ከምኡ እኮ እዮም ዝሓስቡ ገለመለ እሞ ሓቢርና ኢና ክንከሶም። ሓቢሮም ከዓ ኣይክሰሱን እዮም፣ ርግፀኛ እየ ማለት እዩ። እዚ ምድማር እዚ እንታይ ናይ ምስራሕ መሲልኩም? እቲ ኣብ ትግራይ ዝተፈፀመ ገበናት ብምሉኡ ናይ ምጥፍፋእ ስራሕ፣ ተኸሳሳይ እከለ ኣይበሃልን ኢልካ ናይ ዘይምፍላይ ስራሕ ማለት እዩ። ክፍለ ኣለዎ፣ ከም ዓይኒ ከም መንፊት ክንፈ እዩ ዘለዎ ማለት እዩ። እቶም ንዕኡ ዓሽኪሮም ንዕኡ ኮነ ኢሎም ንኻልኦት ብፆቶም እናእሰሩ ዝርከቡ ሰባትን እቶም ብግዲ ተኣሲሮም ዘለዉ ሰባትን ኩሎም ሲ ሓደ እዮም። እቲ ህዝቢ እኮ ብግዲ እሱር እዩ። ማይ ንላዕሊ ደፊእኹም ኣውፅዎ ተዝብሎም ፈተነ ይገብር እዩ፣ ዋላ ይውፃእ እቲ ማይ ናብቲ ጎቦ ማለት እዩ። ክገብር እኮ እዩ። እዚ ሌብነት እዚ እዚ ሸፈጥ እዚ ሒዞም እዮም ንዓና ዝማጎቱ ማለት እዩ። ኩናት ክደልዩ ከለዉ ብደርፊ፣ ዕርቂ ክደልዩ ከለዉ ብደርፊ። ኣብ ግዜ ኩናት ዝደርፍዎ ደርፊ ንፈልጦ ኢና። ዋርሳይ እዞም ሰባት መን እዮም መን እዮም ዲሪዲዲዲዲ፣ ዋርሳይ እዞም ሕልሚ መን እዮም መን እዮም፣ ኣብ ድቃስ ሓሊሞም ዓባይ ትግራይ ደልዮም፣ ዋርሳይ ኣባ ሽበል ኣይፋሉን ኢልካ ይምሰል ሁዱዱዱዱዱዱ ኢሎ ትግራይ ትስራሕ ኢሎ ሁዱድ ሁዱድ ኢሎም ከቲቶሞ ዝሞቶ ሞይቱ። ሓራይ ፅምዶ ምስ ደለዩ ዕርቂ ምስ ደለዩ ከ እንታይ ኢሎም? ይዕልል ይዕልል ኣሎ ሎሚ ከም ቀደም ይዕልል ኣሎ፣ ብመሬት ብዛላምበሳ ኣስመራ መቐለ ክመላለሳ፣ ደቂ እቶም ጀጋኑ ሰብ ታሪክ ሰብ ጥንቲ፣ ደቂ ማርያም ኣክሱም ማርያም ኣስመረይቲ። ሁዱዱዱዱ ተዓሪቕና ዕልል። እቲ ደርፊ ክሳብ ክንድዚ እንድሕር ደኣ ኣጽኒዕክዮን ሸምዲድክዮን ኮንኪ ደስ ኢሉኪ ኣሎ ማለት እዩ። ማለተይ ሓደ እቲ ድምፅኽን እግረ መንገዲ ከየድነቕክዎ ኣይሓልፍን። ማይ ጋድ፣ ከመይ ገይራ እያ ከምኡ ትብል ዘላ? I don't know። ብጣዕሚ እያ ትኽእሎ ማለት እዩ። ጓል ዓፋር ሓያል ሰብ እያ፣ ፍልይ ዝበለት እያ ማለት እዩ። ፍልይ ዝበለት ሰብ። ደርፊ ዝእክቦ ደርፊ ዝብትኖ ሕብረተሰብ ፈጢሮም። እወ ኣለና ዋልታ ሃገር። ትማሊ ኣብ ጎኒ ፌደራል ንሕወሓት፣ ሎሚ ኣብ ጎኒ ሕወሓት ንፌደራል ኮይንካ ውግእ ምክያድ ንኤርትራ ከም ክልል ኢትዮጵያ ምሕሳብ እዩ። ጉዳይና ዘይገበርና ስናማትና ዝብል ፖስት ገይሩ ኣሎ ኣለና ዋልታ ሃገር ማለት እዩ። መዛግብ ሻዕብያ ከም ዘረጋግጽዎ፣ ኣብዚ ኩሉ ዝተኻየደ ናይ 2 ዓመት መመላእታ ውግኣት፣ ኣብ ንጡፍ ኲናት ናይ ዝተሰውኡ ብዝሒ ተጋደልቲ ህወሓት ብድምር፣ ጽሓፍ፣ ብድምር 214 ጥራይ እዩ ነይሩ። እዚ ብመንጽርቶም ልዕሊ 3500 ስዉኣት ተጋደልቲ ሻዕብያ ክነጻጸር እንከሎ፣ 6.1% ይኸውን ኣሎ ማለት እዩ። ሕጂ እቲ ካልኩሌሽን 214 ብ3000 6.1% ኢና ወፈያ ጌርና። ስለዚ 6.1% ሂብኩምና ዶ ናይ ባፅዕ ወይ ናይቲ ዓሰብ ወይስ ማለት ብካልኩሌሽን? ኣረ ማይ ጋድ። እሺ ሕጂ ኸ ክንደይ ኢኻ ደሊኻ ማለት እዩ? ዕፅፊ ክንገብረልካ ደሊኻ ድዩ? የለን፣ ከይትሓስቦ የለን፣ ከምኡ ዝበሃል ነገር የለን፣ የለን። ብሓፈሽኡ ወታደራዊ ፅምዶ ምንም ጥርጥር የብሉን ተጀሚሩ እዩ። ሓቢርካ ምስልጣን፣ ሓቢርካ ምጉያይ፣ ሓቢርካ ስፖርት ምስራሕ ኣየድልዮምን። ሓቢሮም እንታይ ከም ዝገበሩ ቅድሚ ሕዚ እውን ይፈልጡ እዮም። ሓራይ ሃይለ ደደቢት ኣብ ፅምዶ ብያ ተባሂሉ እዩ። ማለተይ ካብ ፅምዶ ተባሪሩ እዩ። ዘይእመን ተፃማዳ እዩ ሃይለ ደደቢት። ግን በጃኹም እንዶ እትውኒ እናበለ ከም ቤተ ክርስቲያን ደገ ይጸንዕ ኣሎ ክሳብ ሕጂ ማለት እዩ። እምበር ካብ ጽምዶ ብሩር እዩ፣ ዝተባረረ እዩ ማለት እዩ። ኣይንደልየካን ኢሎም እዮም ብዙሕ ግዜ ማለት እዩ። ብዙሕ ግዜ ኣብቲ ጽምዶስ የለን። እሙን ተጻማዳይስ ኣይኮነን። ንምንታይ ምዃኑ ኣይፈልጥን። እሙን ተጻማዳይ ኣይኮነን። ግን ኣብቲ ጽምዶ ግን ንኽኣቱ ካብ ዘለዎ ሃረርታ ለይትን ቀትርን ብዘይ ምስልካይን ብዘይ ምድካምን ካብ ዝውለድ ጀሚሩ ማለት ጽምዶ ካብ ዝፍጠር ጀሚሩ ክሳብ ዝመውት ኣብ ጎና ጸኒሑ ኣብ መወዳእታ ንጽምዶ ብጎኒ ሓሊፋቶ፣ ንሱ እውን ብጎኒ ሓሊፍዋ እንተይሰመረሉ ዝሓለፈ ገዲም ተጋዳላይ ሚድያ ሃይለ ደደቢት ክበሃል ይቐድ። ሲሪየስ ማለት እዩ፣ ይሕዝነኒ ኣሎ ሕጂ ሎሚ ሎሚ። ደሴ ኣሸናፊ ግፋ ማይጨው ሎሚ ታዋይ እዩ ደሴ ኣሸናፊ። እሺ፣ ግፋ ከመይ ቀንያ ማይጨው? ክንሰምዓ ኢና ግፋ ማይጨው። ክንሪኣ ኢና፣ ከምዛ ትሪእዋ ዘለኹም እያ ማለት እዩ። እዚኣ ግፋ ማይጨው ድያ እኔቶ? ግፋ እያ ዘላ። ግፋ እያ፣ መናእሰይ ይኸዱ ኣለዉ። ብሰፊሑ ግፋ መናእሰይ ይካየድ ኣሎ። እዚ ጉዳይ እዚ እንታይ ዓይነት ነገር ሒዙ ክመጽእ ይኽእል ኢልካ ትሓስብ? እዚኣ ጽብቕቲ ልምዲ ካብ ሻዕብያ ተማሂሮም። ናይ ጽምዶ ውጽኢት እያ ዝመስለኒ ኣነ። ብጠበንጃን ብስጋ መንእሰይን ምፍካር ጠጠው ከብሉ ኣለዎም። ኣብ ትግራይ ዘለዉ ሊቃውንቲ ይኹን መራሕቲ ይኹን ጀነራላት እዚኣ ክሓስቡ ኣለዎም። ነቲ ክልል ናበይ ክወስዶ ይኽእል? እዞም ሰባት እዚኣቶም ብዛዕባ ህዝቢ፣ ብዛዕባ እቲ ዘሎ ናይ ህዝቢ ጭንቀት፣ ናይ ሰላም ጭንቀት ኣጀንዳኦም ኣይኮነን። ሃምዚ ዝበሎ ፋኑኤል ሓወይ፣ ሃምዚ ዝበሎ። ማለት መን ደኣ እዩ ጭንቀት ዘለዎ? ጎይታጂ ሳሞራ፣ መን ደኣ እዩ ጭንቀት ዘለዎ ብዛዕባ እቲ ህዝቢ? ሓቂ ንምዝራብ ሲ ንሳቶም ጭንቀት የብሎምን ወይ ማለት እዚ ሓቂ እዩ፣ ሓሶት እየ ይብልኩም። ግን ንስኻትኩም እውን ጭንቀት የብልኩም ማለት እዩ። ከምኡ እዩ ዝረኣየኒ። መን እዩ ጭንቀት ዘለዎ ብዛዕባ እዚ ህዝቢ እዚ? እዞም ኣብ ኣዲስ ኣበባ ኮይና ለውጢ ክነምፅእ ኢና ገለ ኢልኩም ትቃለሱ እውን ጭንቀት የብልኩም ብዛዕባ ናይ ህዝቢ፣ ብዛዕባ ናይ ጁባኹም እምበር። ተዝህልወኩም ነይሩ፣ እቲ ዘሕለፍናዮ ነገር ሓንቲ መዓልቲ እኳ ምተዛረብኩሞ ነይርኩም፣ ግን ኣይተዛረብኩሞን። ስለዚ ትግራይ ብዛዕባ ህዝቢ ዝጭነቐላ ሰብ ኣለዋ ድዩ? የለን። ብዛዕባ ጅብኡ፣ ብዛዕባ ናቱ ወርቁ፣ ብዛዕባ ማዕድኑ፣ ብዛዕባ ሃፍቱ፣ ብዛዕባ ኢምፐሪያል ዝኾነ ክላስ፣ ብዛዕባ እዚ ቡርዥዋ። ንሕና እኮ ማለት እዩ ካብ መስፍናዊ ስርዓት ሲ ወፂኹም ኢና ንበሃል። ግን መስፍናት ኣይኮኑን፣ ደቂ መሳፍንቲ ዘይኮኑስ መሳፍንቲ እዮም ዝመርሑና። ማለት ዓበይቲ፣ ናይ ባዕላቶም ዝኾኑ ንሕና ዘይንፈልጦም ኢማጂነሪ ቢግ ዶትስ ንዕኦም ኮኔክት ገይሮም እዮም ዝመርሑናን ዘመሓድሩና። እስ መሕዘኒ እዩ። ኣነ ከም ሎሚ ዘሕዝነኒ ግዜ የለን። ወይለኹም፣ ወይለኹም ድሕሬና ትመፁ ዘለኹም። እዚ መንእሰይ፣ እዚ ህፃን ቆልዓ እዚ ትርእይዎ ኣለኹም ማለት እዩ። ቃለ መሕትት ምስ ስድራ ፊልሞን፣ ስድራ ፊልሞን እንታይ እዩ ገጢምዎም? እስኪ ብደንቢ ጌርና ክንዛረበኩም። ንስድራ ፊልሞን ሓደ ሓደ ሰባት እንድሕር ደኣ ኣለኹም ኮይንኩም ክንሕግዝ እትብሉ እስኪ ንዓይ ርኸቡኒ፣ ንዓይ እውን ማለት እዩ። ኣድመፅተይ ዝኾንኩም ሰማዕቲ ናይዚ ቻናል፣ ነዚ ቆልዓ እዚ ክሕገዝ ኣለዎ፣ ናይ ብሓቂ ማለት እዩ፣ ክሕገዝ ኣለዎ። እንታይ እዩ ገጢምዎ? ሓዉ ኣብ ስደት ወፅዩ። ሕጂ ኣዲኡ ከዓ ፅግምቲ እያ፣ ዝቆልዓ እውን ፅጉም እዩ። እቲ ሓዉ ገንዘብ የድልዮ ኮይኑ፣ ሕጂ ሓንቲ መሬት ከኣላቶም፣ ንሳ ናይ ብስድራ ስውእ ተዋህብዋ እያ። ካብ ገዛ ክራይ ወፂኦም ምስ ኣዲኦም ሒዞም ናብኣ ክኣትውላ ዘለዎም ማለት እዩ፣ ደቂ ስውእ እዮም። ሕጂ እዞም ክልተ ደቂ ስውእ ኣዲኣቶም ካልኦት እውን ኣለዎም ማለት እዩ። ኣዲኣቶም ግን ዋላ ሓንቲ ነገር የብላን፣ ምንም ክትገብር ኣይከኣለትን ነዚ ወዳ ማለት እዩ፣ ነዚ ውላዳ። እዚ ከዓ ከም መንእሰይ ኣነ እየ ጠዋራይ። እንድሕር ዳ ኣዴና እውን ካብዚ ዓለም ሓሊፋ እሞ እታ መሬት እውን ተሸይጠ እያ፣ ፋሕ ብትን ኢና ክንብል። ሓወይ ከዓ ሓወይ ስለ ዝኾነ ፀገሙ እናሰማዕኹ ድቂ ስለ ዘይከኣልኩ ክሸጣ ደልየ ኢሉ እውን ኣውፂዋ እዩ። ብፕላን እውን 1.3 ሚልዮን ማለት እዩ፣ 140 ካሬ ኣብ ጥቓ መለስ ካምፕ ማለት እዩ፣ ቤት ትምህርቲ ቀላሚኖ ጥቕኡ ዝርከብ ማለት እዩ፣ ኣብኡ ከባቢ ከም ትርከብ ሓቢሩ። እስኪ እዞም ስድራ እዚኣቶም 1.3 ሚልዮን እዮም ሕቶ ሓቲቶም ዘለዉ፣ ማለት ሓገዝ። እቲ 1.3 ሚልዮን እታ መሬት እዚኣ ንሓንሳብን ንሓዋሩን ሸይጦም ሓንቲ ዓይኖም ኣጥፊኦም ህልም ኢላ እታ ስድራ ተበቲና፣ ኣዲኣቶም እውን ናብ ለመና ወፂኣ ዝጥውራ ዶ ትሰኣንስ፣ ወይስ እዛ 1.3 ሚልዮን ን1.3 ሚልዮን ሓደ ሓደ ቅርሺ እዩ፣ ግን ከዓ ካብኡ መጠን ማለት እዩ ን50 ሰብ ንገለ ሰብ ድማ ብኡ በብመጠኑ ዝኾነ ዝኾነ ነገር እንድሕር ደኣ ኮይኑ ሲ ነዚ ቆልዓ እዚ ንምሕጋዝ ሓደ ኣካውንት ኣለኩም ማለት እዩ፣ ባዕሉ ኣብ ዘቐመጦ። ዌል፣ ብዳይሬክት ክበፅሓልና ይኽእል እዩ ብትብልዎ ሰብ ክትልእኹ ትኽእሉ ኢኹም። ናባይ እውን ብተመሳሳሊ ክትልእኹለይ ትኽእሉ ኢኹም። ዝቆልዓስ ክሕገዝ ኣለዎ ካብ ዝብል ሰናይ ድልየት ኣለኒ ማለት እዩ። ዝቆልዓ ዝመንእሰይ ከም ዝመስለኒ እንተዘይተጋጌ ኣብ ዝኾነ ካሊእ ቦታ እውን ይፈልጦ ኣለኹ፣ ወይ መማህርተ እዩ ነይሩ፣ I don't know። ብዝኾነ ግን ይፈልጦ ኣለኹ ማለት እዩ። መልክዑ ይመፀለይ ኣሎ። ንምንታይ ከም ምዃኑ ይፈለጥኩን፣ ወይ ዘይፈልጦ ተነይረ ኣብዚ ሚድያ ጥራሕ ስለ ዝረኣኽዎ እንድሕር ደኣ ከምኡ መሲሉ ተሰሚዑኒ እውን I don't know። ግን ዝፈልጦ ከዓ ይመስለኒ ማለት እዩ። መኪና እንዳሓፀብኩ እየ ዝመሓደር ይብል። እስኪ ስምዕዎ እቲ ሸው ንበይ መጀመርያ ግዜ ተዛረቦ። ተዋፂኡ እታ መሬት መንበሪ፣ ካብ ገዛ ክራይ መውፅኢ ንነና ኣቦና ዝኸፈለሉ መስዋእቲ ስለ ዝኾነ መዘከርታ እኳስ ትኾነና እያ እዛ መሬት። እና ተኽኢልኩም ተሓባበሩን ኣዋፅለይ። ካብኡ በቃ ኣብ ገዛ ክራይ እያ፣ በቃ ገዛ ክራይ ለ ምንም በቃ ሰሪሐ ክመልአለ ይኽኣለይ። እንታይ ኢኻ ትሰርሕ ፊልም? መኪና እየ ዝሓፅብ ነይረ፣ ኣብ ኣክሱም ሆቴል መኪና እንደ ዝሓፅብ። ካብኡ በቃ ምንም በቃ ሙዚ ግዚኡ ምናምን ሙዚ ነዳዲ ገለለ መኪና ዝመፅእ ኣይለዋን። በቃ ካሊእ ስራሕ ክእልሽ ሞኪረ ነይረ እየ። ካብኡ ግን ምንም ካሊእ ስራሕ ከግኒ ስለ ዘይከኣልኩ በቃ ምንም በቃ ጨኒቑ እንታይ ከም ንገብሮ ስለ ባዕለይስ በቃ ግራ ኢላትኒ። እና በቃ ምንም በቃ ኣነ በቃ ኮፍ ኢለ ክሓስብ ተለኹ ንባዕሉስ በቃ ብዙ በቃ ምንም ስራሕ የብለይን እዮ። ካብኡ ለሎመ ስለ ሓወይ ከምዚ ኣብኡ ተቐቲሎም መለስ እነና ንባዕላ ደስ ሞይትና እያ። ካብኡ በቃ እንድሕር እነና ሞይታትና እዞም ቆልዑስ መን እዩ ከዕብዮም? ኣነ ድኽእሎም ነይረ፣ ኣነ ደስ ስራሕ የብለይን እዮ። እቶም ቆልዑ ደስ በቃ ፋሕብን ጭሪና ንወፅእ ኣለና በቃ። ከምዛ ዝሰማዕኹማ እያ ናይዚ ቆልዓ እዚ ዘረባ ማለት እዩ። ፍልይቲ መልእኽቲ እያ ዘላታ። ስለዚ እንድሕር ደኣ ሞር ኣካውንቱ ርኢኹሞ እንዲኹም ሓቂ፣ ኣካውንቱ ርኢኹሞ ኣለኹም፣ ስልኪ ቁፅሪ ኣለዎ። ክትሕግዝዎ ትደልዩ ሓግዝዎ። ኖ ተጠራኒፉ ካብን ናብን ኢሉ ክለኣኸሉ ትብሉ ሰባት እንድሕር ደኣ ኣለኹም ኮይንኩም፣ ንኣብነት ብሹመይ ኣብዚ ቻናል እዚ ትሰምዑ ብጣዕሚ ብዙሓት ለባማት ሰባት ስለ ዘለኹም ስለ ዝፈልጥ ማለት እዩ። ገለ ክትብልዎ ተስፋ ገብር፣ ገለ ክንብሎ ማለት እዩ። ተሓባቢርና ዝቆልዓ እዚ ዝዓቢ እዩ ብጣዕሚ። ኣነ I don't know፣ ዝቆልዓ ይፈልጦ እየ፣ ኣበይ ከም ዝፈልጦ እዩ ጨኒቑኒ። ወይ መማህርተ እዩ ነይሩ ይመስለኒ እንተይተጋግየ። እስኪ እቲ ስልኪ ቁፅሪ ዘለዎ ገይረ ክድውለሉ እየ። ብዝኾነ ብጣዕሚ ብጣዕሚ ዝሕዝን ፍጻመ እዩ ኣብዞም ስድራ እዚኦም ዘሎ ማለት እዩ። ፍሉይ ሓደ ሓደ ግዜ ብዙሕ ዝሕዝን ነገር ኣሎ፣ ብዙሕ ዝሕዝን ሰብ ኣሎ፣ ግን ፍሉይ ዝኾነ ከዓ ዝሕዝነካ ነገር ግን ኣሎ ናይ ብሓቂ ማለት እዩ። ውግእ ኣይተርፍን ዝበሃለሉ ዘሎ ምኽንያት ኣሎ። ከምኡ ዓይነት ፖስት ይገብሮ ኣለዎ ማለት እዩ። ሸዊት ውዳሰ ዋ ኣርጀንት ኮል እያ ይብል ኣሎ። እርጀንት ኮል እንታይ ማለት እዩ? ህፁፅ ፃውዒት። ተጠሊዑ ክልተ ሰለስተ ገፅ እንግሊዝኛ ደብዳቤ ክፅሕፍ እንከሎ መፈንቅለ ምምሕዳር ገይሩ ኣብቲ ወንበር ዝተኾየጠ ፈቆዶ ጣብያ ሰደፍ ሒዙ ኣብ ግፋ ምስ መንእሰይ ክጓየይ ዝቐነየ ዘሎ ዕሉል ሽፍታ እኮ ኣይመስል እዩ። ደብረፅዮን ግን ዓለም ዕውርቲ ፈላሲት ድያ ትመስሎ ዝብል ፖስት ገይሩ ኣሎ ማለት እዩ ሸዊት ውዳሰ። ሕጂ ዕውርቲ ፈላሲት ምስማዕ ዝተሰኣና እውን እያ ትመስሎ ማለት ነቲ መንእሰይ ከመይ ከም ዝንዕቆ፣ ነቲ ህዝቢ ከመይ ዓይነት፣ ኣነ እቲ ህዝቢ እኳ ደንዚዙ ስለ ዘሎ ከም ልክዕ ማይ ሰቲኻሲ ኡፍ ዝበልካሉ ሃመማ ንህቢ፣ እቲ ንህቢ ዋላ ጥንኩር ይኹን ዋላ መዓር የፍሪ እንድሕር ደኣ ማይ ጌርካ ብጭልካሉ ወይ ብትኪ ተዓጢንካዮ ንህቢ ከምኡ እዩ። ሕጂ ብናታቶም ፕሮፓጋንዳን ብድንቁርናን ማለት እዩ ዓዊሩ ንዘሎ ህዝቢ ዋላ ሓንቲ ነገር ክትገብሮ ኣይትኽእልን። ሶ እዚ ፀገም እዚ ንምንታይ ካበይ ዝተወለደ ምዃኑ ዋላ እኳ ተዘይፈለጥኩ ከይሰምዕ እቲ ህዝቢ ዝኾነ ነገር ከይርድኦ ገይሮም ን4 ዓመት 3 ዓመት ናታቶም ጥራሕ ዝኾነ ሓሶት ብምሉእ እናመልኡ እቲ ፕሮፓጋንዳ እዚ ብምሉእ እዝኑ ክሳብ ዝሰብሕ በዓል እዚኦም እዮም ገይሮም ዝዛረብዎ ማለት እዩ። እዚኦም ለይትን ቀትርን ለይትን ቀትርን ኣብ ደብሊው እናቐረቡ ሓቶኽ ይብሉ ኣለዉ። ቁፅሪ 1 ህወሓት ዝሰርሖ ዘለዎ ሕዚ ካብ ውሽጡ ናይ ምዕራባውያን ይኹን ናይ ዝኾነ ናይ ስለላ ድርጅት ይኹን ናይ ብልፅግና ይኹን ብወረጦ ክእረ ኣሎ። እወ፣ ሕጂ ማለት ብሓፂሩ ጆኖሳይድ እዩ ዝእውጅ ዘሎ እዚ ማለት እዩ። ብሓፂሩ ጆኖሳይድ ይእውጅ ኣሎ። እዚ ጎዲፋይ ገለ ዝበሃል ንባዕሉ ጆኖሳይድ ይእውጅ ኣሎ። ብወረጦ ክእረዩ ኣለዎም። ንሕና ፀሃያ እዮም ተባሂልና ቅድሚ ሕጂ ማለት እዩ ከም ህዝቢ ክእረዩ ኣለዎም ብወረጦ ካብዚ ከተማ ተባሂልና። ሽዑ ክንዛረብ ከለና እንታይ ኢና ንብል ነርና? እዚ ታርጌት ዝገበረ እዩ። ንሰባት ሲ ንፖለቲካል ግሩፕ ሲ ታርጌት ዝገበረ እዩ ይብሉ ንሳቶም። ንሕና ግን ንኢትኒክ ግሩፕ ታርጌት ዝገበረ እዩ እናበልና ንዛረብ ነርና። እቲ ዘረባ እዚ ኣብ ትግራይ ይደግምዎ ኣለዉ። ናይ ምዕራባዊ ኣተሓሳስባ ዘለዎ ይኹን ናይ ዝኾነ ይኹን ኣተሓሳስባ ዘለዎ ብወረጦ ክእረ ኣለዎ እናበለ እዩ ይዛረብ ዘሎ ማለት እዩ። እንታይ እዩ ዝብል ዘሎ? ብኻሊእ ኣበሃህላ ዝኾነ ይኹን ሰብ ነቲ ንሱ ዝዛረቦ ዘሎ ሓሳብ ተቃዋማይ ኮይኑ እንድሕር ደኣ ተረኺቡ፣ ዋላ ይድለ ኣየለ ብዘየገድስ፣ irrespective of political stance፣ ሃይማኖቱ፣ whatever፣ ክእረ ኣለዎ ዝብል ዘረባ ይዛረብ ኣሎ። ስምዕዎ ማለት እዩ። እዞም ከምዚ ዝበሉ ናይ ፖለቲካ ዕውራትን ዓይነ ስውራትን ኣኻኺቡ እዩ ጨምለቕለቕ ዝበለ ፖለቲካ ክሰርሕ ዝፍትን ዘሎ እቲ ውድብ ማለት እዩ። ሕጂ ሞይታቶ ምዃና ነዊሕ እዋን ገይራ እያ። በዓል እዚኦም እንድሕር ሒዝካ ንዕዳጋ ወፂኻ ሞይትካ ኣሎ ማለት እዩ። ዝኣረገ ብዕራይ ሒዙ እንድሕር ሓደ ሓረስታይ ንዕዳጋ ወፂኡ እሞ ንማሕረስ ይሸጦም ኣለኹ ምባል ተጀሚሩ ዕዳጋ ኣይቀደወትን ማለት እዩ። በዓል እዚኣቶም ግን ከም ምሁራት፣ ከም ክኽበሩ ዘለዎም፣ ከም ክስምዑ ዘለዎም፣ ሓሙሽተን ሽዱሽተን ማይካት ናይ ዝተፈላለዩ ሚድያታት ጌርካ ምዝራብ ማለት ናይ መዓሙቕ መዓሙቕ እዩ። ዲክታተር እንታይ እዩ ዝገብር ኩሉ ግዜ? ዋላ ኣብ ኣጋ ሞቱ ታሕቲ ዋላ ከይዱ ማለት እዩ። ዋላ ኣብ ታሕቲ በፂሑ ዋላ ኣጋ እንዳጠፍአ ዋላ እናሞተ እናሃለወ ከምዚኦም ዝበሉ ሰባት ካብ ምቕራብ ዓዲ ይውዕል። እዚ በቃ ኣብ ሙሉእ ዓለም ዝተራእየ ነገር ማለት እዩ። It's amazing። ከመይ ኢሉ ከምኡ ይድገም ዝብል እወ ማለት ክትመሃር ኣለካ። ኣብዚ ጉዳይ እዚ ብዙሓት ዘረባታት ተዘሪቦም ኣለዉ ማለት እዩ። እዚ ሓበሻ ኒውስ እቲ መረፃ ተፈታውነት ኣብይ ጥራሕ ዝፍትሽ ዘይኮነስ ብሓደ ሓደ ማለት እዩ ዝተወሰኑ ኣናእሽተለይ ህውከታትን ገለመለን ብዘለዉ ነገራት ተማሂሮም ምዃኖም ሰባት ከም ዝተማህሩ ዘረድእ እዩ ይብል ኣሎ ኣይተ ጌታቸው ረዳ። እንታይ ኢና ክንምሃር ካብ ውግእ እሞ እንታይ ኢና ተማሂርና? ንሕና ዝተምሃርናዮ ካብ ዝሓለፈ ውግእ ንስኻ ከም ዝኸዳዕኻና ሓደ ተማሂርና ማለት ቶም ኣጆኹም ተቓለሱ ዝብሉ ዘለዉ ሓሰውቲ ምዃኖም ሓደ ተማሂርና። ካልኣይ ቶም ዝቐተሉና ኣይቀተልናኩምን ኢሎም ፀጉርና እንዳደረዙ እንዳሰዓሙ ምሳና ተፃመዱ ክብሉና ከለዉ ምእማን ዝኣምን ኣመራርሓ ጥራሕ ዘይኮነስ ነዚኣቶም እውን እግሮም ሓፂቡ ዘመሓድር ኣመራርሓ ምህላውና እውን ተማሂርና። እንታይ ኢና እሞ ተማሂርና ሕጂ ንሕና? እንታይ ኢና ካሊእ? ካሊእስ እንታይ ኢና ተማሂርና ኮይና? እረይዎም ዝበሃል እኮ ኢና ኣፍሪና ዘለና ኣብ ትግራይ ማለት እዩ። ብዙሓት ሰባት ነዚ ናይ ኢትዮጵያ ምርጫ ምስ ረኣዩስ ኤርትራ ከ ስለምንታይ ደይትመርጽ ይብሉ። ዋ። ኣብ ሕጂ በጺሕና ዳ እንታይ ኮይንና ኢና ንመርጽ? እንታይ እዩ ክዓብሰልና እሞ ንዓናሲ? ንሕና እኮ ሃገር ብዘይ መራሒ ክትከይድ ከም ትኽእል 35 ዓመት እሞ ህዝባ ከዓ ኩሩዕ ክኸውን ከም ዝኽእል፣ ክንዲ ናይ ኣሜሪካ ዕዳ ኩርዓት ክህልዎ ከም ዝኽእል ንዓለም ደርኣናያ ህዝቢ እኳ ኢና። ስለዚ ሕጂ መራሒ መሪፅናሲ እንታይ እዩ ክዓብሰልና ንዓና? ድሓር ኢሳያስ ኣፈወርቂ ኣምላኽ ዕድመን ጥዕናን ሃቦ፣ ኣብ ኤርትራሲ ኩሉ ነገር መመስርዑ በቦትኡ ኣጸጋጊዑስ ኣትሒዝዎ እዩ። ኣሎ። ከምኡ እውን ነቲ ጅግና ፕረዚደንትና ንኢሳያስ ኣፈወርቂ ይዕንጥሸው ክብል ከሎ እዛ ይምሓርካ ኢና ንብሎ። ኣብ ዘለና ኣለና፣ ኣብ ዘለና ኣለና ይምሓርካ ኢና ንብሎ። ኩላህና ዝዓበና ዝነኣስና። ልምዓት ጉጅለ ግን ከመይ ገይረን ሓደ ኮይነን ኣብቲ ናብቲ ማለት እዚ ከመይ ኢለን ማዕረ ኮይነን? እተን ደቂ ኣንስትዮስ ከመይ ኢለን እየን ሓደ ኮይነን? ቀደም ጓል ኣንስተይቲ ተባዕ ዋዕሮ እያ ነይራ ማለት እዩ፣ ጅግና እያ ነይራ። ከመይ ኢለን እተን ሕጂ ብድሕሪ ድሕሪ እቲ ገድሊ ዝተፈጠራ ደቂ ኣንስትዮ ሓደ ዓይነት ከመይ ገይሮም ገይሮመን? ኣነ እኮ ግርም እኮ እዩ ዝብለኒ። ህጥሸይ ክብል ከሎ ይምሓርካ ኢና ንብሎ። ኣብ ዓለም ኣብ ገለ ዘሎ ኣመራርሓ እንኳዕ እኳ እዛ ዓለም ሰፋሕ ኮነት። ሎሚ ቀደም ግን ክንኣምን ነርና ኢና፣ ቀደም ተወሊድና እንተንኸውን። እወ፣ ሎሚ ድሕሪ ሕጂ ዝውለድ ሲ ከምኡ ዝኣምነኩም ይመስሎም። ከምኡ ዝኣምኖም ስለ ዝመስሎም እዮም ዝዛረቡ። እቲ ጸገም እኮ ንሱ እዩ። እቲ ናይ ሎሚ ወለዶ ክሳብ ክንደየናይ ዝኣክል እቲ ንሳ ትዛረቦ ዘላ ዘይሰምዕ ምዃኑ። ሓቂ ኸ ኢኺ፣ ሓቂ ኸ ኢኺ ንበይተይ። እንታይ ኢሉ ሓደ ቆልዓ ትማሊ ኣሎ ሕጂ ተዛሪቡ ሲ፣ ጸባ ጸሊም እዩ እንተኢልኩምና ሓቅኹም ኢኹም። ምኽንያቱ ደኺምና። ሓቅኹም ኢኹም። ሓቅኽን ኢኽን። ሓቅኽን ኣለኽን ንስኽን። ንስኽን ኣይደኸምክንን፣ ንሕና ግን ደኺምና ኣለና። ክቡራት ወፍትዋት፣ ናይ ሎማዓንቲ ቪድዮ ዝገርም እዩ። ከከም ኣመጻጽኡ፣ ከከም ኣሰራርሕኡ፣ ከከም ኣሰላልሕኡ ሪኣክት ጌርናሉ። ንስኻትኩም እንታይ ዓይነት ርእይቶ ኣለኩም ኣብዚ ናይ ሎማዓንቲ ቪድዮታት? ሃናጻይ ዝኾነ ርእይቶ እንተለኩም ሃናጻይ ርእይቶኹም፣ ዘይሃንጽ ዘፍርስ ርእይቶ ተልኩም ዘፍርስ ርእይቶኹም፣ እቲ ቪድዮ ብኸመይ ክስራሕ ኣለዎ ዝብል ነገር እንተለኩም እውን ከምኡ ብተመሳሳሊ ርእይቶኹም ኣንብሩለይ ኢኹም። ልዋም ቅነ ክኾነልኩም እምነ። ጸጽቡቕ የስምዐና። ቻው። ዳሕና ቀንዩታ። ጉድ ላይት። ዳሕና ሕደርቱ ኣሕዋተይ ማለት እዩ።